ከመይ ቀኒኹም ክቡራት ተኸታተልትና? ሎማዓንቲ እዛ ትርእይዋ ዘለኹም መጽሓፍ The Power of Habit ትብል ኣዝየ ስለ ዝመሰጠትኒ ክልተ ግዜ ዘንበብኳ መጽሓፍ እያ። ጸሓፋይ ቻርለስ ዱሃግ እዩ ዝበሃል። እዛ መጽሓፍ ብዛዕባ ኣመል እያ ትዛረብ፣ ሓይሊ ኣመል ማለት እዩ ብትግርኛ ክትትርጎም ከላ። ስለምንታይ ኢና እንገብሮ ነገራት እንገብሮ? ከምቲ ኣርስቶትል ዝብሎ ማለት እዩ፣ ሓደ ሰብ መንነቱ እቲ ኩሉ ግዜ ደጋጊሙ ዝገብሮ እዩ እዩ ዝብል። ስለዚ እቲ ደጋጊምና ንገብሮ ነገራት ንሱ እዩ ኣመል ዝኸውን። ኣመል ማለት እሱ ማለት እዩ። ባህርያት ክበሃል ይኽእል፣ ጠባይ ክንብሎ ንኽእል፣ ግን ብኣበሃህላን እቲ ቁኑዕ ትግርኛ ኮይኑ ዝስምዐኒ ኣመል እዩ። ንኣብነት እንድሕር ወሲድና ኣቦታትና ከምስሉ ከለዉ ኣመል ምስ መግነዝ ዝብሉ። እንድሕር ከኣ ሓደ ሕማቕ ኣመል ኣለካ ኮይኑሲ፣ እታ ኣመልካስ ኣይትገድፈካን እያ። ስጋዕ መቓብርካ እያ ትኸይድ እታ ኣመልካ ማለት እዩ። እንታይ ማለት ኣመልካ ማለት? ፐርሰናሊቲ ናትካ ማለት እዩ። መንነትካ ማለት እዩ። ከመይ ትነብር እውን ብኡ ኢኻ ትፍለጥ። መን ምዃንካ ትፍለጥሲ በቲ ደጋጊምካ ትገብሮ ነገር እዩ ማለት እዩ። ሕጂ እዛ መጽሓፍ ክትዳሎ ከላ ብማይ ዝቑጸር ሊትረቸር ማለት እዩ፣ ብሳይንቲፊክ ፔፐርስ ማለት እዩ፣ ብሳይንስ ናይ ስነ ፍልጠት ጽሑፋት ብዛዕባ ሃቢት ኣጽኒዑ እዩ ጽሒፍዋ። ምርምራት ኣካይዱ እዩ ጽሒፍዋ። 300 ዝኾኑ መራሕትን ናይ ኩባንያታት ሓለፍትን ኣዘራሪቡ ማለት እዩ። ብዙሓት ኩባንያታት ከዓ ዳህሲሱ ርእዩ ማለት እዩ። ከመይ ገይረን ነቲ ይኹነ ኩሉ ዝኾነ ኩባንያ ዋላስ ኣመል ኣለዎ፣ ባህርያት ኣለዎ፣ ፐርሰናሊቲ ኣለዎ። ስለዚ ሕጂ እቶም ሰራሕተኛታት ከመይ ቢሄቭ ገብሩሲ ኣዝዩ ወሳኒ እዩ። ስለዚ ሎማዓንቲ ሒዘልኩም መፅየ ዘለኹ ጥቕሚ ናይ ኣመል እዩ። ኣብ ዝሓለፈ መደባትና ክትርእይዎ ከለኹም እቲ ዝበዝሐ ዝተዛረብናዮ ብዛዕባ ሓሳባት እዩ፣ ብዛዕባ ሞቲቬሽን እዩ። ኣሉታዊ ሓሳባት ከመይ ጌርካ ትሓስብ፣ ከመይ ጌርካ ቁኑዕ ሓሳባት ትሓስብ፣ ከመይ ጌርካ ዓቢ ሓሳባት ትሓስብ፣ ከመይ ጌርካ፣ ከመይ እዮም ዓበይቲ ሳክሰስፉል ሰባት ዝሓስቡ። እዚኣ ሕጂ ሓሳባት እያ ትብል ነይራ። እዚ ሓሳባት ግን ናብ ኣመል እንድሕር ዘይተቐይሩ፣ ናብ ሓደ ሲስተም እንድሕር ኦርጋናይዝ ዝኾነ ሲስተም ማለት እዩ። ኣመል ክበሃል ከሎስ ብተደጋጋሚ ትገብሮ፣ መዓልቲ መዓልቲ ተሲእኻ እተርእዮ ባህሪ ማለት እዩ። ስለዚ እዚ ኣመል እዚ እንድሕር ደኣ ብግቡእ ዘይተሰሪሑ ጸገም ክኸውን ማለት እዩ። ሕጂ እታ ቀዳመይቲ ኣመል ክብል ከሎ ሰለስተ ነገራት ትዛረብ። ኩ፣ ሩቲን ኤንድ ሪዋርድ ይብል። ኣመል ኢልካ ክትዛረብ ከለኻስ ሰለስተ ኣገደስቲ ነገር። ቃሕታ ወይ ከዓ ፊንፊን ዝብለካ ነገር ማለት እዩ። ንኣብነት ሽጋራ ክትስሕብሲ እንታይ እዩ ናብኡ ትሪገር ዝገብረካ? ሽጋራ ኣይኮነን። ሽጋራ ኣይኮንካን ቃሕ ዝብለካ። ነቲ ሽጋራ ቃሕ ዝብለካ ምኽንያት እንታይ እዩ? ሓደ ስትረስ ዝገብረልካ ወይ ጸገም ወይ ፍርሂ ወይ ገለ። ሕጂ ካብ ዝኾነ ካብቲ ዘለኻዮ ኩነታት ዲስትራክት ክገብረካ ዝደሊ ነገር ስለ ዘሎ ንሱ እዩ ሕጂ እቲ ቀንዲ ነቲ ሽጋራ ምስታይ ወይ መስተ ምስታይ ወይ ገለ ዝፈጥሮ ማለት እዩ። ስለዚ እቲ ቀዳማይ ኣመል ማለት እንታይ ማለት እዩ? ኣመል ማለት እዘን ሰለስተ ነገራት እዩ። ኩ ሕጂ እቲ ወይ ቃሕታ ወይ ፊንፊን ዝብለካ ነገር ማለት እዩ። ንሱ ከዓ ምኽንያት ኣለዎ ማለት እዩ። እቲ ካልኣይ ሩቲን፣ እቲ ብተደጋጋሚ ትገብሮ ነገር እዩ እቲ ዝወሳኒ። እቲ ሳልሳይ ከዓ እቲ ሪዋርድ እዩ። እቲ ሪዋርድ ማለት ኣብ መወዳእታስ እንታይ ዕጋበት እዩ ዝስምዐካ? እንታይ ኢኻ ትረክብ ካብቲ ትገብሮ ዘለኻ ነገር ማለት እዩ። ሕጂ ንኣብነት መስተ ምስታይሲ ብኸመይ ትጅምሮ? ድሕሪ ሪኢኹሞ ብሰሓቕ፣ ብፀወታ፣ ብደስደስ ገለ ኢኻ ትጅምሮ። እንታይ ስለ ዝኾንካ? ኦ፣ ደስ ኢሉና ተሓጒስና ኣለና እሞ ሎማዓንቲ ሰሪሕና ከምዚ ጌርና፣ ከምዚ ጌርና፣ እዚ ተዓዊትና ሰለብሬት ንግበር ተባሂሉ ብመስተን ብገለን ሰለብሬት ትገብሩ። ደሓር ግን እዚ እንዳቐጸለ፣ እንዳቐጸለ፣ እንዳቐጸለ ኩሉ ግዜ እንዳኸደ፣ እንዳኸደ፣ እንዳኸደ ምስ መጸ ግን ናትካ ባህርያት ይኸውን፣ ናትካ ልምዲ ይኸውን። ንዓኻስ ብኡ ትግለጽ ትጅምር። ድሕሪኡ ከይተረድአካ ኣልኮሆሊክ ትኸውን። ሽጋራ ፋን ኢልካ ትጅምሮ፣ ከም ናይ ንእስነት ንእስነት ኢልካ። ደሓር ከተጽንዕ ከለኻ ትደጋግሞ። ድሕሪኡ እንታይ እንዳኾነ መጽእ? ኣመል እንዳኾነ መጽእ። እዚ ኣመል ሕጂ ሽዑ እንታይ ይኸውን ማለት እዩ? ፈቲኻን ከይፈተኻን ትጅምሮ ኣመል ንዓኻ መንነትካ ኸውን። መንነትካ ምስ ኮነ ከዓ ብኡ ወይ ዕዉት ሰብ ትኸውን ወይ ሕማቕ ሰብ ትኸውን፣ ወይ ሃብታም ሰብ ትኸውን ወይ ድኻ ሰብ ትኸውን። በርከ ምቁጣብ እንድሕር ጀሚርካ፣ ናይ ምቁጣብ ኣመል እንድሕር ኣማዕቢልካ፣ ሃብታም እንዳኾንካ ትመጽእ ማለት እዩ። እንድሕር ደኣ ናይ ዘይምቁጣብ ኣመል፣ ናይ ዘዝረኸብካዮ ምጥፋእ፣ ስፐንድ ምግባር፣ ገለ መለ ገለ እንድሕር ኣመል ኣለካ ኮይኑ ኸዓ፣ ገንዘብ ስለ ዘይብልካ ድኻ እንዳኾንካ ትመጽእ ማለት እዩ። ስለዚስ ኣመል ነቲ መንነትና ናይ ብሓቂ እዩ ዝጸልዎ። መንነት ማለት እዩ ኣመል ማለት እዩ። ስለዚ እዚ ስለ ዝኾነ እዮም ከዓ ወለድና ኣመል ምስ መግነዝ ዝበሉ ማለት እዩ። እታ ቀዳመይቲ ሕጂ ኣመል እንታይ ማለት እዩ? ኣመል ግን ከመይ ገይሩ እዩ ዝምዕብል? ንኣብነት ኣመል ክምዕብል ከሎ ኣብ ሓደ መዓልቲ እዩ ዝጅምር። እንታይ እዩ ዝብል? ኣእምሮ ናይ ሰብሲ ፈትዩ ጸልዩ ኣመል ክሰርሕ እዩ ዝደሊ። ኣእምሮናስ ብዘይ ኣመል ክንከይድ ኣይደልየናን። ብኮፒን ሜካኒዝም ኮይኑ ድዩ? ክንዕወት ደልዩና ድዩ? ገለ ብዘይ ኣመል ኣይከይድን እዩ። ስለዚ ፈቲና ጸሊእና እቲ ኣእምሮና ንዓና ኣውቶማቲካሊ እንገብሮ ንጎ ተሲእና ገጽና ንሕጸብ። ገጽካ ምሕጻብ ሕጂ ሲ ትዝክሮ? ኣይዝክሮን እያ። ብቆልዓኻ ገጽካ ክትሕጸብ ኣለካ ስለ ዝተባሃልካ ገጽካ ትሕጸብ። ስንኻ ብራሽ ምግባር ትዝክሮ? ኣይዝክሮን እያ። ሕጂ ከይዘከርናዮምስ ኣመል ኮይኖሙናስ ስኢልና ንገብሮም፣ ንጎ ትስእ ኢልና ብድድ ኢልና ንገብሮም ብዙሓት ነገራት ኣለዉ። እዚ ኸዓ ንምንታይ እዩ ዝጠቅም? ነቲ መንነትካ ብኸምኡ ተሰሪዑ ስትራክቸር ዝኾነ ነገር ትኸይድ ማለት እዩ። ኣብዚ ግን እንታይ እዩ? ከምኡ ኸዓ ልክዕ ሕማቕ ኣመልካ እንዳሰዓረረ መጽእ ማለት እዩ። ኣብ ሓደ መዓልቲ ዝጅመር ዝኾነ ነገር ከምኡ እንዳበለ እንዳዓበየ መጽእ ማለት እዩ። ሕጂ ኣእምሮና ኮፒን ሜካኒዝም ድዩ ገለ ድዩ፣ ኮንሽስሊ ኦር ኣንኮንሽስሊ፣ ሓሲብካን ከይሓሰብካን እዩ ኣመል ዝምዕብል። ስለዚ እቲ ቀዳማይ እንታይ እዩ? ኣመልካ ከተለልዮ ክትክእል ኣለካ። እንታይ እዩ? ካብ ምንታይ እዩ ዝመጽእ ዘሎ? ሓደ ኣመልሲ ከመይ ገይሩ እዩ ቢልድ ገይሩ ክትፈልጦ ክትክእል ኣለካ። ከም ጸወታ፣ ከም ዋዛ፣ ከም ዋዛ እንዳበለ እንዳሰዓረረ ኣመልካ ኸውን። ጽቡቕ ኣመል ተኾይኑ የዐውተካ፣ ሕማቕ ኣመል ተኾይኑ ኸዓ የውድቐካ ማለት እዩ። ስለዚ ኣመል ወሳኒ እዩ እዩ ዝብል። ሕጂ ንኣመልካ እንድሕር ደኣ ክትቅይሮ ኾንካ፣ ኣብቲ መወዳእታ መቸም ዕዉት ንኽትከውን ተደሊኻ፣ ኮነ ኢልካ፣ ደይመደይ ኢልካ፣ ብመደብ ዕዉት ንኽትከውን ትሓስብ እንድሕር ኣለኻ ኾንካ፣ ዕዉት ክገብረካ ዝኽእል ኣመል ወይ ሲስተም ክትሰርሕ ክትክእል ኣለካ። እዚ ሲስተም እዚ ሕጂ እንታይ ማለት እዩ? ንስኻ ንግሆ ተሲእኻ እንድሕር ደኣ ሰዓት 5 ትስስእ፣ ኣብ ህዝብና እንድሕር ሪኢኹሞም ሲ፣ እቶም ንፉዓት ሓረስቶት ሰዓት 5 ተሲኦም ቤተክርስትያን ከይዶም ጽይሆም ገለመለ ሰዓት 9 ገዝኦም ይምለሱ። ህኩያት ኮይኖም ከዓ ኣይጽሂ ብሉ ብሉ ይኾኑ፣ ድኻታት ይኾኑ። ስለዚ እቲ ኣመል ወሳኒ እዩ። ንግሆ ተሲእኻ እንድሕር ደኣ ስራሕኻ ተሳልጥ ኮንካ፣ ንግሆ ናይ ምትሳእ ኣመል እንድሕር ኣለካ፣ ዕዉት ከም ትኸውን ፍሉጥ እዩ። ምልክት እዩ ማለት እዩ። ካልእ፣ እንተ ተጨኒቕካ እንታይ ትገብር? ንገዛእ ርእሱ። መምስ ተጨነቕካ እንድሕር ደኣ ሽጋራ ትስሕብ ኮንካ፣ እንድሕር ናብ መስተ ትኸይድ ኮንካ፣ እንድሕር ካልእ ሕማቕ ኣመል ተማዕብል ኮንካ፣ እንዳወደቕካ ኢኻ ትመጽእ። እቲ ኣመል በብቑሩብ፣ በብቑሩብ እንዳተንቆልቀለ፣ እንዳንቆልቀለ፣ እንዳንቆልቀለ፣ ደሓር እቲ ኣመልካ ንዓኻ ሰርሐካ። ካርል ጃንክ እንታይ እዩ ዝብል? እንተ ደኣ ነቲ ኣንኮንሽስ፣ ነቲ ዘይርድአካ ኣመልካን ደፊእኻ ንቕድሚት ተዘየውፂኻዮ፣ ነቲ ጸገምካ እንድሕር ደኣ ፌስ ዘይጌርካዮ፣ ንሱ ንዓኻ ክቆጻጸረካ ክጅምር ይብል። ንኣብነት ጭንቀት እንድሕር ኣለካ፣ ፍርሒ እንድሕር ኣለካ፣ ነቲ ፍርሒ እንድሕር ደኣ ፌስ ጌርካ፣ እንታይ እየ ዝፈርሕ ዘለኹ እንድሕር ኢልካ ዲል ዘይጌርካዮ፣ ንሱ ሓደ ባህሪ ፈጢሩ ንዕኡ ዝኸውን ሜካኒዝም፣ ንኣብነት ከይድካ ምስ ኣዕሩኽትኻ ምዕላል፣ ዲስትራክት ዝገብረካ ነገር ምግባር፣ ገለን ጥራይ እንድሕር ኮንካ፣ እቲ ኣመልካ እንታይ ይኸውን ማለት እዩ? እቲ ኣመልካ ንዓኻ ናብ ጽቡቕ ዘይኮነ ዝወስደካ፣ ናብ ውድቀት ዝወስደካ ማለት እዩ። ድሕሪኡ ነቲ ኣመልካ ንኽትፍውሶ ንገዛእ ርእሱ ስራሕ ክኸውን ማለት እዩ። እንድሕር ደኣ ጭንቀት ኣለካ ኮይኑ ወይ ፍርሒ ኣለካ ኮይኑ ወይ ገለ ኣለካ ኮይኑ፣ እንድሕር ደኣ ከይድካ፣ ኦ፣ ኖ፣ ኖ፣ ሎሚ ዓመት ንኣብነት ተምሃራይ እንድሕር ኮንካስ፣ ኣብ ተምሃራይሲ ፍርሒ ናይ ኤግዛም ኣለዎ፣ ናይ ገለ ኣሎ፣ ኣብ ዩኒቨርሲቲ ኹን ኣብ ዝኾነ። ሕጂ እንድሕር ንስኻ፣ ኦ፣ ካብ ኣብ መወዳእታ መርመራ ምስ መጸት ዓበድበድ ድብል ጸገምገም ዝብል፣ ንምንታይ ካብ መጀመርታ ብስሩዕ ዘየጽንዕ ኢልካ እንድሕር ኣብ መዓልቲ ፍሉጥ ፕሮግራም ገይርካ ተጽንዕ ኾንካ፣ ጽቡቕ ባህሪ ስለ ዘለካ ከይተረድአካ እቲ ባህሪ ካብ ፍርሒ ዝተበገሰ ናብ ዕዉት ሰብ ክትከይድ ትኽእል ኢኻ። ዝኾነ ነገር ኣብ ውሽጥኻ ዘለካ ስግኣት ከመይ ትጥቀመሉ ወሳኒ እዩ። ንባህሪኻ ኸዓ ከመይ ጌርካ ሼፕ ትገብሮ ማለት እዩ። ሕጂ እቲ ባህሪ ስቕ ኢሉ ኣይኮነን ዝመጽእ። ናቱ ዝኾነ ምኽንያት ኣለዎ። ወይ ፍርሂ ወይ ገለ ገለ። እቲ ዘውድቐና ወይ ዘዐውተና ማለት እዩ። ካብ ስግኣት ዕዉት ክትከውን ትኽእል፣ ካብ ስግኣት ከዓ ውዱቕ ክትከውን ትኽእል። ነቲ ስግኣትካ ከመይ ጌርካ ትገጥሞ እዩ ተወሳኒ። ስለዚ ኣመል ማለት እንታይ ማለት እዩ? ነንእሽተያ ብመዓልቲ ብእትገብሮ ዝፍጠር ተደጋጋሚ እትገብሮ ነገር እዩ። ሕጂ እቲ ኣብ ወሳኒ እንታይ እዩ ዝብል? እታ ሳልሰይትን ኣገዳሲትን ነጥቢ እንታይ እዩ ዝብል? ንኣመል ኣይተጥፍኦን ኢኻ እዩ ዝብል። ንኣመል ትትክኦ ጥራይ ኢኻ። ንኣብነት ሽጋራ ናይ ምስታይ ኣመል እንድሕር ኣለካ ኮይኑ፣ ነታ ሽጋራ ናይ ምስካእ ኣመል ፍርሒ እንድሕር ጀሚራታ ወይ ስግኣት እንድሕር ጀሚርዋ ወይ ከዓ ምስ ተሃከየካ እንድሕር ትገብሮ ኮንካ፣ ነዚ ኣመል እዚ እንድሕር ደኣ ከተልግሶ ትደሊ ኣለኻ ኮንካ፣ ናይታ ኣመል ብምልላይ ነታ ሽጋራ ምስታይ ኣይኮንካን ክትገድፋ ዘለካ። ነታ ናብኡ ተምጽአካ ዘላ ነገር ዲል ክትገብራ ክትክእል ኣለካ። ኣብታ ሽጋራ ትዝከረካ ሰዓት ንዓኣ እንታይ ክትገብር ኣለካ? ካብ ከይድካ ሽጋራ ምስሓብ ካልእ ነገር ክትገብር ኣለካ ማለት እዩ። ንዓኣ ዲስትራክት ዝገብረልካ ክትገብር ኣለካ እዩ ዝብል። ተዘይተኪእኻያ ግን ናብኣ ምምላስካ ዘይተርፍ እዩ። ስለዚ ንኣመል ብኣመል ብምትካእ ኢኻ ተጥፍኦ እዩ። ኣይትድምስሶን ኢኻ። ኣመል ኣይድምሰስን። በርከ ምስቲ ናትካ ኣቃውማን ናትካ ኣሰራርሓን ካብ መጀመርትኡ ምሳኻ ዝተወለደ ባህርያት ድዩ፣ ካብ ከባቢኻ ድዩ፣ ካብ ኣተዓባቢኻ ዝተፈጠረ ባህርያት ስለ ዘለካ ምስኡ እዩ ዝኸይድ እዩ። ስለዚ እንታይ ክትገብር ኣለካ? ንኣመል ብኣመል ኢኻ ትትክኦ። ስለዚ ዕድል ኣለካ ማለት እዩ። ንሓደ ሕማቕ ኣመልካስ፣ ንኣብነት እንድሕር ደኣ ናይ ሽጋራ ወይ ናይ ገለገለ ወይ ናይ መስተ ጸገም ኣለካ ኮይኑ፣ ኣመል ኣለካ ኮይኑ፣ እንታይ ኢኻ ክትገብር ዘለካ? ኣብተን ከምአን ዝመጻኻ ሰዓት ወይ ጅም ትኸይድ፣ ወይ ምንባብ ትጅምር፣ ወይ ቤተ ክርስቲያን ትኸይድ፣ ሃይማኖታዊ ትኾንካ፣ ወይ መስጊድ ትኸይድ። ስለዚ እቲ ንዓኻ ብጽቡቕ ክሃንጸካ ዝኽእል ነገር ኣለሊኻ ነታ ነገር እቲኣ ክትቅይራ ክትክእል ኣለካ። ስለዚ እንታይ ዝብል? ንኣመል ኣይተጥፍኦን ኢኻ፣ ትትክኦ ኢኻ እዩ ዝብል። እቲ ራብዓይን ኣገዳስን ነጥቢ ከዓ እንታይ ድብል? ሓላፍነት ከዓ ክትስከም ኣለካ። ንኣመልካ ንኽትቅይሮ ሓላፍነት ክትስከም ኣለካ። ንኣብነት ናይ መስተ ጸገም እንድሕር ኣጋጢሙካ፣ ብመጀመርታ ክትገብሮ ዘለካ ተጸጊምካ ከም ዘለኻ ክትኣምን ክትክእል ኣለካ። ኣልኮሆሊክ ኣናኒመስ ካብቲ መጀመርታ ዝብላ፣ እታ ናይ መጀመርታ ካብተን 12 ዝብላ ቀዳመይቲ እንታይ? ኣድሚት ክትገብር ክትክእል ኣለካ። ጸገም ከም ዘለካስ ክትኣምን ክትክእል ኣለካ። ስለዚ ምስ ኣመንካ ጥራይ ኢኻ ከዓ ሓላፍነት ትስከም። ኖ፣ ደሓን እዩ፣ ገለ መለ ክላ፣ እንታይ ዘይቀሊል እዩ፣ ፎኪስ እዩ፣ ገለ እንዳበልካዮ ግን ቀስ እንዳበለ፣ እንዳሰዓረረ፣ እንዳሰዓረረ ክኸይድ፣ ኣብ መወዳእታ ኣብ ክትቆጻጸሮ ዘይትኽእል ይበጽሕ። እሱ ይቆጻጸረካ፣ እስኻ ዘይኮንካ ትቆጻጸሮ፣ እሱ ይቆጻጸረካ። ስለዚ ካብዚ ነገራት እንታይ እዩ ዝብል? እንድሕር ደኣ ሓደ ነገር ትኸውን ኣለኻ ኮንካ፣ እንድሕር ደኣ ብዓቕምኻ ክትገብሮ ትኽእል ኮንካ፣ ግበሮ። እንድሕር እቲ ዊል ፓወር ኣለካ ኮይኑ፣ እሞ ባዕለይ ክገብሮ ይኽእል እየ። ኣነ ናብ ሳይኪያትሪስት፣ ናብ ገለ፣ ናብ ቴራፒ፣ ናብ ገለ፣ ናብ ገለ ዝኸይድ የብለይን ትብል እንተኾንካ፣ ባዕልኻ ፌስ ግበሮ። ግን ሓንቲ ክትርድአካ ዘለዋ፣ ኖ፣ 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 ኣነ ክገድፎ እየ ኢልካ ክትገድፎ ኣይትኽእልን ኢኻ። ምምላስካ፣ ሪላፕስ ምግባርካ ኣይተርፍን። ስለዚ ካብ ከምኡ መታን ክትድሕን፣ መጀመርታ እንድሕር ደኣ ሓደ ጸገም ኣለኒ ትብል ኣለኻ ኮንካ፣ ነቲ ጸገምካ ኣድረስ ግበሮ። ኩሉ ግዜ ኣብ ከምዚ ዓይነት እንታይ እዩ፣ ሓደ ኣመል ዝምዕብል፣ ሓደ ዘይተሓጎስካሉ፣ ዘይዓገብካሉ ነገር ኣሎ ማለት እዩ። ወይ ትሃድም ኢኻ ዘለኻ፣ ወይ ፈሪሕኻ ኢኻ ናብኡ ትኸይድ ዘለኻ። ስለዚ ንዕኡ ኣድረስ ክትገብሮ ክትክእል ኣለካ። ፍርሒ እንድሕር ኣለካ፣ ነቲ ፍርሕኻ ግጠሞ። ንዕኡ ምስ ገጠምካዮ፣ ሓድሽ ኣመል ክትጅምር ኢኻ። ጉያ ትጅምር፣ ጅም ትኸይድ፣ ጽቡቕ ምንባብ ትጅምር፣ እንድሕር ዘይተንብብ ኔርካ ኮንካ። ሕጂ እዚኢታት ነገራት ብምሉኡ ክስታይ ጌርካ ማለት እዩ፣ ንቕድሚት ትኸይድ ማለት እዩ። ስለዚ ንኣመል ብኣመል ብምትካእ ኢኻ ትስዕሮ። ግን ከኣ ንኣመልካ ከኣ ብግቡእ ክትፈልጦ ክትክእል ኣለካ። እንታይ ኣመልካ እዩ? እንታይ ኮንካ ኢኻ ዕዉት ዘይኮንካ? እንድሕር ናብ ዕዉት ሰብ ክትቅየር ትደሊ ኣለኻ ኮንካ፣ ንዕዉት ክገብረካ ዝኽእል ኣመል ክትሰርሕ ክትክእል ኣለካ ማለት እዩ። ስለዚ ኣመል ብኣመል እዩ ዝትካእ። ንኣመል ከኣ ሓደ ብሓደ። እቲ ቀንድን ወሳንን ከኣ ኣመል፣ ንኣብነት ንዝኾነ ሕማቕ ኣመል ካብ ሓደ መዓልቲ ጀሚርካ ቀስ እንዳበልካ፣ ቀስ እንዳበልካ፣ ቀስ እንዳበልካ፣ ንኣብነት መስተ ብዕርክነት ይጅምር፣ ብሰሓቕ ሰሓቕ፣ ሓንቲ ቢራ ትብል፣ ሎሚ ክልተ ቢራ፣ ገለ መለ፣ ከምኡ እንዳበልካ፣ ከምኡ እንዳበልካ፣ ደሓር እቲ ኢንቫይሮንመንት ናትካ ናይ ከምኡ ናብ ከምኡ ናብ ከምኡ እንዳኾነ ኸይድ። የዕሩኽትኻ ትረኽቦም ከምኡ። እቲ ኢንቫይሮንመንት ናይ ባር ናይ ገለ እንዳፈተኻዮ ትመጽእ። እቲ ሙዚቃታት፣ እቲ ጸልማት፣ እቲ ገለ፣ ኩሉ እዚ ነገር እዚ ንዓኻ ኣብኡ ከም ትእሰር ገብረካ። ሕጂ ዝኾነ ትሪገር ዝገብረካ ነገራት ትመጽእ ሽዑ። ሽዑ ኣብ ሰዓታት ኣሎ፣ ሰዓት 6 ገለ ክኸውን ከሎ ካብ ስራሕ ምስ ወጻኻ፣ ሓደ ሓደ ክንብል እምበር ንኽስቶ ክረኽቦ ኢልካ ምስ ከድካ፣ ከምኡ እንዳበልካ ቀስ እንዳበለ፣ ቀስ እንዳበለ፣ ቀስ እንዳበለ እዩ ቢልድ ዝገብር። ደሓር ክንዲ ገለ ባህሪ ምስ ኮነ ማሪኹካ ኣብ ክትወጾ ዘይትኽእል ዓዘቕቲ ትኣቱ ማለት እዩ። ነዚ እንድሕር ክትገጥሞ ኮንካ እንታይ ክትገብር ኣለካ? ቀስ ኢልካ ክትጅምር ኣለካ። ልክዕ ከምኣ ቀስ ኢልካ ኢኻ ተጥፍኣ። ሎሚ ሓንቲ፣ ጽባሕ ኦቨርናይት፣ ኖ፣ ንዓና ሕጂ ክገርፎ ክእል እየ፣ ግደፎ እንዶ ከምዚ ክገብር እየ፣ ገለ መለ ዝበሃል ዘረባ የለን። ልክዕ ከምቲ ዓመታት ዝወሰደ፣ ልክዕ ከምዚ ክስራሕ ከሎ ዓመታት ዝወስድ፣ ቀስ ኢሉ ክፈርስ ከኣ ዓመታት እዩ ዝወስድ። ቀስ ብቀስ፣ ቀስ ብቀስ፣ ቀስ ብቀስ ኢኻ ትስዕር። ግን ኣይከኣልን እዩ ማለት ግን ኣይኮነን። ስለዚ ኣመል ምስ መግነዝ ዘይኮነስ፣ ኣመል እንድሕር ሰሪሕኻሉስ፣ ጽቡቕ ኣመል ቀይርካ ብጽቡቕ ኣመል ክትመውት ትኽእል ኢኻ። እዚኣ ክብለኩም ዝደሊ ሎማዓንቲ እዛ መጽሓፍ እዚኣ ነይራ። ከምቲ ኩሉ ግዜ ዝብሎ፣ ኣብዚ ዝመጽእ ዘሎ መደብና ኸኣ ኣቶሚክ ሃቢትስ ትብል፣ ካብዚኣ ሕጂ ኣብዚ ቀረባ እዋን ዝተጻሕፈት ሓንቲ ብጣዕሚ ብልጽቲ ዝኾነት፣ ነዚ ኣመል እዚ ኢን ዲቴይል ከመይ ከም ዝመስል ብዕሙቕ ዝበለ ሒዝናልኩም ክንቀርብ ኢና። ስጋዕ ንራኸብ። ቻው። የቐንየልና።